ሻሎም ሻሎም ቤተሰብ እግዚአብሔር አምላኽ ሰላም ጸጋ ፍቅሪ ናይ ክርስቶስ ምስ ኩልኹም እዩ ኣናኹም ሰላሓዲን ካብ ሲአርጂ ኢንተርናሽናል ቸርች ሎም ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና ሎም ንካፈሎ ቃል ጽቡቕ ልምዲ ነጥሪ ዝብል እዩ ጽቡቕ ልምዲ ነጥሪ ሪኢኹም ኣሕዋት ልምዲ ኣብ ህይወት ብጣዕሚ ኢምፖርታንት እዩ ፖዚቲቭ ሳይድ አሎ ኔጌቲቭ ሳይድ አሎ ሕማቕ ልምዲ ኣብ ህይወትና ክበዝሕ ከሎ ናብ ሓደ ወልፊ ወይ ናብ አዲክሽን ናብ ዝተፋላለየ ነገር ሒዙና ያቱ ሎሚ ኣብ ዝተፋላለየ ወልፊ ዝሳቀዩ ዘለው ሰባት እዚ ሎሚ ወልፊ ኮይኑ ኣሲርዎም ሒዝዎም ዘሎ ካብ ምሕር ንዑ ምድግጋምን ምልምማድን ዝመፀ ነገር እዩ ምኽንያቱ ንሓደ ነገር ደጋጊምካ ትገብሮ እንድሕር ኮንካ ልምድኻ ይዝኸውን እቲ ልምዲ ድማ ወልፊ ክኸውን ይኽእል እዩ ስለዚ ኣብ ሓደ ወልፊ ስቂልካ ይትበፅሕን ኢኻ ሓደ ነገር ነቲ ነገር ክትውለፎ እንድሕር ኮንካ ነቲ ነገር ቀዲምካ ደጋጊምካ ክትገብሮ ኣለካ ስለዚ እቲ ክፉእ ነገር ልክዕ ብምድግጋም ልምዲ ኣወልፊ ዘብፅሐካ ካብ ኮነ ኣብ ህይወትና ክንውለፈሎም ዘለና ሰናይ ነገራት ካሎ ጽቡቕ ነገር ካሎ ልክዕ ከምቲ ንክፉእ ነገር እንተ ተወሊፍካ ኣብ ትሕቲ ቁጭጭሩ ተኣቱ ልክዕ ከምኡ ድማ ሰናይ ነገር ድማ እንተ ተወሊፍና ካብ ምሕር ምድግጋም ካብ ምሕር ምግባር ካብ ምሕር መልምማድ ወልፊ ናይ ህይወትና ክኾኑ ዝግብኦም ብዙሕ ጽቡቕ ነገራት ከዓ ኣለዉ መጽሓፍ ቅዱስ ኣብ ቀዳማይ ጢሞቴዎስ ምዕራፍ 4 ከምዚ ይብል ካብ ጥቕሲ 6 እቶም ኣሕዋት እዚ ነገር እንተ ኣርኢኻዮም ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮን እተመገበ ሕያዋይ ኣገልጋሊ ኢየሱስ ክርስቶስ ክትከውን ኢኻ ግናኸ ነገር ቅለትን ንዕላል ኣንስትን ካባኻ ኣርሕቆ ንርእስኻ ግና ኣምልኾ ኣልምዳ እቲ ስጋዊ ምልምማድ ንቁሩብ ነገር እዩ ዝጠቅም ኣምልኾ ግና ንኹሉ ይጠቅም ነዛ ዘላ ህይወትን እዚኣን ነታ እትመጽእ ከዓ ተስፋ ኣለዎ ሪኢኹም ንጢሞቴዎስ ሓደ ነገር ነጊርዎ ኣብ ህይወቱ ክላመዶ ዘለዎን ኣብ ህይወቱ ክርሕቆ ዘለዎን ሓደ ነገር ክነግረኩም ኣሕዋት ንሓደ ነገር ክትርሕቆ ትደሊ እንድሕር ኮንካ መጀመርታ ኣንጻር ናይቲ ክትርሕቆ ደሊኻ ዘለኻ ነገር ምልምማድ ጀምር ምኽንያቱ ክልተ ነገር ብሓንሳብ ልምዲ ክኾኑ ስለ ዘይክእሉ ንሓደ ልምዲ ብሓደ ልምዲ ጌርካ ኢኻ ተውፅኦ ንኣብነት ደጋጊምካ ሙቪ ጥራሕ ናይ ምርኣይ ልምዲ እንድሕር ኣለካ ኮይኑ እዚ ልምዲ እዚ ኣብ ህይወትካ ትጸልኦ እንድሕር ኮንካ ነዚ ልምዲ እዚ ካብቲ ሓደ ከተጥፍኦ ዝገብረካ አንጻር ናቱ ካልእ ቢዚ ዝገብረካ ምንባብ መጽሓፍ ምልማድ ጀምር ንምንባብ መጽሓፍ ንርእስኻ ትሬኒንግ ግበራ ንምንባብ መጽሓፍ ንርእስኻ ትሬኒንግ ክትገብራ ምጀመርካ እቲ ንቲቪ አዲክትድ ኮይንካሉ ዝነበርካ ነገር አንጻር ናቱ ንመጽሓፍ ቅዱስን ወይ ካልኦት መጽሓፍትን ውሉፍ ክትከውን ትጅምር ምኽንያቱ ምንባብ ንገዛ ርእሱ ከም ወልፊ ክሕዘካ ኽእሊ ልምዲ ክኸውን ይኽእሊ እንተ ደኣ ደጋጊምካዮ ከየንበብካ ኾፍ ደይትብል ሰብ ክትከውን ትኽእል ኢኻ ንምንታይ ተተባሃለ ኩሉ ጊዜ ነገር ክደጋገም እንተ ደኣ ጀሚሩ ልምዲ ወልፊ ዝኸውን ስለዚ ንጢሞቴዎስ ካብ ዕላል ኣንስቲ ረሓቕ ኢልዎ ንርእስኻ ግና ኣምልኾ ኣልምዳ ሪኢኹም ናይ ኣምላኽ ነገር ንርእስኻ ኣልምዶ መንፈሳዊ ነገር ንርእስኻ ኣልምዶ እቲ መንፈሳዊ ልምምድ ግን ኢልዎ ነዛ ብዛ ምድሪ ዘላ ህይወትና ነታ ሰማያዊት ህይወትና ኣብ ሰማይ ዘላን ንኽልቲኡ ድጠቅም ነገር ኢልዎ ነዛ ሕጂ ዘላ ህይወትን ነታ ቀፂላ ተቐፅል ህይወትን ንኽልቲኡ ድጠቅም ኢልዎ ንምንታይ ተተባሃለ እቲ መንፈሳዊ ልምምድ ኣብዚ ምድራዊ ህይወትና በትክክል ክንጎይ ይገብረና ኣብታ ሰማያዊት ቤትና ድማ ኣኽሊል ክንቅበል ይገብረና ስለዚ ንጢሞቴዎስ ንርእስኻ ከየቋረፅካ እንታይ ግበራ ኢልዎ ኣምልኾ ኣልምዳ ሪኢኹም ኣሕዋት ኩሉ እቲ መንፈሳዊ ነገር ከምቲ ስጋዊ ነገር ብልምምድ እዩ ዝመጽእ ብሙሉ ኩዕሶ ክትፃወት ትደሊ እንድሕር ኮንካ ጥሪ ኢልካ ፕሮፌሽናል ተፃዋታይ ኣይትኸውንን ኢኻ ትሬኒንግ ክትገብር ኣለካ ክትለማመድ ኣለካ ኩሉ ነገር ብልምምድ ኢኻ ኣብቲ ናቱ ፕሮፌሽን ተኣቱ ኩሉ ነገር ብልምምድ ኢኻ ኣብ ብሉጽነት ተብፅሖ ልክዕ ከምኡ ድማ ናይ ጸሎት ሰብ ክትከውን ትደሊ እንድሕር ኮንካ ጥሪ ኢልካ ኣብ ሓደ ነገር ኣይትበፅሕን ኢኻ ምልምማድ ክህሉ ኣለዎ ሎሚ ብ10 ደቂቕ ተላመድ ጽባሕ ናብ 20 ደቂቕ ኪድ ቀፂልካ ናብ ሰዓት ኪድ ከምኡ እንዳበልካ ንጸሎት ልምምድ ክትገብር እንድሕር ጀሚርካ ደጋጊምካ ክትገብሮ እንተ ደኣ ጀሚርካ ጸሎት ወልፊ ክኾነካ ጅምር እዩ እንተ ዘይጸሊኻ ዘይትውዕል ሰብ ክትከውን ኢኻ ሪኢኹም ንናይ መንፈስ ቅዱስ ህልውና ነቲ ህልውንኡ ውሉፋት ንኹን
بخمي عينت من قدي نهلونا منفس قدوس ولفات نخون دقاقيمنا أبهلونا وخنعت خلنا ريخم دقاقيمهم زسلي سبات دقاقيمهم بناي منفس قدوس هلونا زتنكوفو سبات نتهلونا ولفات يمزخونو بقى كمتي ندراك نخالن عديك تتخون ناي منفس قدوس هلونا دما كومو نتناتو هلونو ولف كم تخون زقبركا محر عب هلونو من بللاسيو ريخم مصحف قدوس من باب مصحف قدوس مصنع تري الكاب حدا درجة يتبصحني خان نو مجمرتا لمد أطرت لمدي نت لمد تطريو بعلخا وسينكايو يسوس نزل عالم قويتايو سلازا أبيوتكا يتؤمنو تبلوم نغرات ناتكا خونو تدليوم تخونكا ناتكي خونو تدليوم تدا خونكي ناتكا خمزو خونو تغبريوم دقاقيمكي بملمماتيو دقاقيمكي بملممات دقاقيمكي بمقبار سلازي حدا نغر اتعوتولو اب دقاقيمكا مقباري زولو سلازي ناي منفس قدوس هلونا ولفات نخون نتصولوت ولفات نخون نناي እግዚአብሔር ቃል ولفات نخون نبيت ክርስቲያን مخاد ولفات نخون እዚ ኻበይ ዝመጽእ ካብ ደጋጊንካ ምግባር ሪኹም እንተ ደኣ ናይ ጸሎት ዘላትና ህይወት ታዘላትና ሓጻር ግዜ ንዓሸለል ክንብላ እንደሐጀሚርና በኻልእ ልምድ ተወሲድና ቶታል ጸሎት ክንጎድፎ ንኽእል ኢና እንተ ደኣ ነታ ዘላትና ክንዕቅብ ጀሚርና ግን እቲ ልምድ እንዳዓበየ ክኸይድ ይኽእል እዩ ዘለዎ ይውሰኸሉ ዘይብሉ ግን ተዘለዎ እንኳ ይሕደዎ እዩ ስለዚ ዘለኪ ዓቅብዮ ንዕኡ ምልምማት ኣብዝሒ ናብ ሓደ ደረጃ ድማ ክትሳገሪ ይኺ ኩሉ ብምልምማድዩ ኣብ ትኽክለኛ ብሉጽነቱ ዝእቶ ስለዚ ነቲ ሰናይ ነገር ንላማመድ ነቲ ሰናይ ነገር ኣብዚሕና ንላማመድ ሰናይ ነገር ንምግባር ኣይትሰልኪ ዝብል መጽሓፍ ቅዱስ ሰናይ ነገር ንምልምማድ ኣይንሰልኪ እግዚአብሔር አምላኽ ድማ ዝረአ ለውጢ ኣብ ህይወትና ከምጽእ እዩ እግዚአብሔር አምላኽ ስሙ ይባረኽ ስለዚ ከምዚልና ንኣውጪ እግዚአብሔር አምላኸይ ናይ መጽሓፍ ቅዱስ ምንባብ ልምዲ ኣብ ህይወተይ ስለዝበዝሐለይ የመስግነካ ኣለኹ ኣነ መጽሓፍ ቅዱስ ብምንባብ መዓልተይ ዘሕልፍ ሰበ ኣነ ኣብ ናይ ህልውና መንፈስ ቅዱስ ዝውዕል ሰበ ኣነ በቲ እግዚአብሔር ዝብሎ መንገዲ ንርእሰይ ኣምልኾ ዘልምድ ሰበ ናይ እግዚአብሔር ጥበብ ኩሉ ግዜ ምሳዩ አሜን Shalom.